أهلا بك رمضان، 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 رمضان يا رمضان، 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 أهلا بك رمضان، رمضان، رمضان. الحمد لله رب العالمين، وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይን ኣሓተይን፣ السلام عليكم ورحمة الله وبركاته. ረመዳን፣ ኣልሓምዱሊላህ፣ ኣብ ረመዳን በጺሕናን ረቢ ስብሓን ወተዓላ ዕድሜናን ዕድሜኹምን ኣንዊሑ ኣብዚ ክንበጽሕ ከለና ዓብዪ ኒዕማ፣ ዓብዪ ብልጫ ናይ ረቢ ስብሓን ወተዓላ ዝተዓደልና እዩ። ኣብ ቀዳማይ ትሕዝቶ ናይ ብዛዕባ ናይ ስያም ዝምልከት ተዛሪብና ነርና። ማለት እዚ ስያም እዚ፣ እዚ ወርሒ እዚ ፍሉይ ደረጃ ከም ዘለዎ፣ ረቢ ስብሓንሁ ወተዓላ ከም ዘብለጾን፣ ረቢ ስብሓንሁ ወተዓላ ካብ ግዜያት ዝመርጾ ኣሎ፣ ረቢ ስብሓንሁ ወተዓላ ካብ ቦታ ዝመረጾ ኣሎ። እዘን ካብተን ብሉጻት ዝኾና ኣዋርሕ ወርሒ ናይ ረመዳን ምዃኑ ኣብቲ ዝሓለፈ ትሕዝቶ ናይ ትምህርትና ገሊጽና ነርና። ብዛዕባ ናይ ስያም ብልጫ ናቱ ዓብዪ ምዃኑ ደረጅኡ፣ ብዙሕ ኣጅርታት እውን ከም ዘለዎ እንተ ደኣ ክንርኢ እንተ ደኣ ኮይንና፣ ነቢይና ሙሓመድ ዓለይሂ ሰላቱ ወሰላም ብዛዕባ ጾም፣ ብዛዕባ ስያም እንታይ ይብሉ? يشفع للعبد يوم القيامة الصيام። ጾም ስኒ የውመል ቅያማ ክኸውን ከሎ ንሓደ ባርያ ይወሓሶ፣ ሸፊዕ ይኾኖ ኢሎም። ኣዕማል ናትካ በብዓይነቱ ሸፊዕ ይኾነካ እዩ። ላኪን ረመዳን ስያም ፍሉይ ዝኾነ ድማ ሸፋዓ ናቱ ኣለዎ ይብሉ ነቢ ዓለይሂ ሰላቱ ወሰላም። እንታይ ይብል ናብ ረቢ ስብሓን ወተዓላ? እዚ ስያም እዚ ናብ ረቢ ይቐርብ ይብል፣ ربي منعته الطعام والشهوات بالنهار فشفعني فيه ይብል። ኣንታ ረቢ፣ እዚ ረመዳን እዚ ጾም እዩ ተባሂሉ፣ እዚ ባርያኻ እዚ ንዓኻ ትእዛዝካ ንኸኽብር ኢሉ ጸሚኡን፣ ከምኡ ድማ ካብ ዝብላዕ ተቖጢቡን፣ ካብ ቃሕታ ነፍሱ ድልየቱን ድማ ተቖጢቡ ነይሩ እሞኒ፣ ሎሚ ክወሓሶ ዋሕስ ሃበኒ ኢሉ ስያም ይወሓሰካ ይብሉ ነቢ ዓለይሂ ሰላቱ ወሰላም። እዚ እውን ንገዛእ ርእሱ ዓብዪ ፈድሊ፣ ዓብዪ ደረጃ እዩ ማለት እዩ። ወሊዛሊክ ነቢ ዓለይሂ ሰላቱ ወሰላም እንታይ ኢሎም? ኣሶም ኢሎም ጁና ኢሎም። ኣሶም ጁና። ጁና ማለት እንታይ ማለት እዩ? ሓደ መከላኸሊ እዩ። ወሕስኑን ሓሲን ሚነ ናር፣ ካብ ሓዊ ጀሃነም ዓብዪ መከላኸሊ እዩ ዝኾነካ ኢሎም። ወሊዛሊክ እዚ ስያም እዚ እቲ ናቱ ብልጸታት፣ እቲ ናቱ ኣጅሪ ክንዛረብ እንተ ደኣ ኮይንና ሓቂቀተን ብዙሕ ግዜ እውን የድልየና። ምኽንያቱ ብዛዕባኡ ነቢ ዓለይሂ ሰላቱ ወሰላም ኣብ ኣሓዲስ ሰሒሕ ወልሒሳን ብዙሕ ዝገለጹልና ኣሎ ማለት እዩ። ከለ ካብኡ እውን ንምውሳኽ እንተ ደኣ ኮይኑ፣ ኣነቢ ዓለይሂ ሰላቱ ወሰላም እንታይ ይብሉ? መን ሳማ የውመን ፊ ሰቢልላህ ኢሎም። ሓንቲ መዓልቲ ሓደ ሰብ ሊላህ ኢሉ ዝጾመ ስኒ፣ በዓደ ላሁ ቢዛሊከ ልየውም ወጅሀሁ ዓኒ ናር 70 ኸሪፋ ኢሎም። ኣላሁ ኣክበር። እዚ ሕጂ ዓቢ፣ ዓቢ ብልጫ፣ ዓቢ ደረጃ እዩ። ሓንቲ መዓልቲ ሊላህ ኢሉ ዝጾመ ሰብ ስኒ፣ በዛ ሓንቲ መዓልቲ ዝጾማ መንገዲ 70 ዓመት ዝኸውን ኣላህ ስብሓን ወተዓላ ካብ ሓዊ ጀሃነም የርሕቆ ኢሎም። ፈማ ባሉክ ወርሒ ሙሉእ ክትጸውም ከለኻ ስኒ ክንዲ ምንታይ ኣጅሪ፣ ከምኡውን ክንዲ ምንታይ ናብ ጀና ትቐርብ ኣለኻ፣ ካብ ሓዊ ጀሃነም እውን ክንዲ ምንታይ ትርሕቕ ኣለኻ ማለት እዩ። ወረቢ ስብሓን ወተዓላ ካብቶም ሓዊ ጀሃነም ዝርሕቁ ናብ ጀና ዝኣትዉ ረቢ ንኹላትና ይግበረና። ኣነቢ ዓለይሂ ሰላቱ ወሰላም ነዚ ጾም እዚ ፍሉይ ስለ ዝኾነ ደረጃ ናቱ ረቢ ስብሓን ወተዓላ እንታይ ኣንቢሩሉ ከም ዘሎ ክገልጹ ከለዉ እንታይ ይብሉ? ኣብ ጀና ኣሎ ኢሎም ኣነቢ ዓለይሂ ሰላቱ ወሰላም ሓደ ማዕጾ ኣሎ ኢሎም። ኣብዋብ ናይ ጀና ብዙሕ እዩ ዘሎ። ብዙሕ ክፍልታት፣ ብዙሕ መእተዊ መዓጹ ኣለዎ ማለት እዩ። ሓደ ካብቲ ኣብዋብ ወይ ካብቲ መዓጹ ናይ ጀና እንታይ ዝበሃል ኣሎ ኢሎም? ባብ ኣሎ፣ ኣረያን ይበሃል። እዚ መን እዩ ዝኣትዎ እንተ ደኣ ኢልካ፣ ጸወምቲ ጥራሕ እዮም ዝኣትዎ ማለት እዮም። ልሳኢሚን፣ እዚ ናይ ጸወምቲ ጥራሕ እዩ። ምኽንያቱ ደይጸሙ ሰባት በዚ ዕድል የብሎምን ማለት እዩ። እዚ ናይ ጸወምቲ እዩ። ሕጂ ኣይነ ሳኢሙን፣ ኣበይ ኣለዉ እቶም ጸወምቲ ዝነበሩ ምስ ተባሃለ፣ ኩሎም እቶም ዝጸሙ ዝነበሩ፣ ዝጸምኡ ዝነበሩ፣ ሊላህ ኢሎም ንረቢ ስብሓን ወተዓላ ትእዛዛቱ ዝኽተሉ ዝነበሩ፣ እነህልካ እንዳጸማእካ ከለኻ፣ እንዳጠመኻ ከለኻ፣ ስምዒት ከለኻ፣ ኩሉ ተቆጢቡ፣ ሕራይ ኢሉ ትእዛዝ ናይ ረቢ ዝኽተል ዝነበረ፣ ሕጂ እዚ ማዕጾ እዚ ይኽፈት ማለት እዩ። በሉ እቶም ጸወምቲ እተው ይበሃሉ፣ ኩሎም ጸወምቲ ይኣትዉ፣ ዳሕራይ እቲ ማዕጾ ይዕጾ፣ ብጀካ ጸዋማይ ተዘይኮይኑ ካሊእ ዘይኣትዎ ማዕጾ ኣሎ ይብሉ ነቢይና ሙሓመድ ዓለይሂ ሰላቱ ወሰላም። እዚ ሕጂ ሓደ ካብቲ ዓቢ ደረጃ ዝህቦ ንሻህር ስያም ማለት እዩ። ወነቢ ዓለይሂ ሰላቱ ወሰላም እንታይ ይብሉ ኣብ ሓዲስ? መን ሳመ ረመዳን ኢማነን ወሕቲሳባ፣ ሓደ ሰብ ስኒ እንተ ደኣ ረመዳን ጸይሙ ክጾም ከሎ ኢማነን ወሕቲሳባ ማለት ኣወለን ኢማነን ብውጁብ ስያም፣ እዚ ስያም እዚ ረቢ ስብሓን ወተዓላ ዝኣዘዞ እዩ፣ ረቢ ስብሓን ወተዓላ ፈርዲ ዝገበሮ እዩ ኢሉ ኣሚኑ ብናይ ረቢ ስብሓን ወተዓላ ዝኣዘዞ ምዃኑ፣ ከምኡ ድማ ያሕተስብ በዚ ድጾሞ ዘለኹ ስኒ ረቢ ስብሓን ወተዓላ ኣጅረይ ክህበኒ እዩ፣ ዝተዓጻጸፈ ኣጅሪ ክረክብ እየ ኢሉ ተስፋ ገይሩ፣ ከምዚ ኢሉ፣ ከምዚ ዓይነት እዚ ንያ ገይሩ ድጾመ ሰብ፣ ጉፊረ ለሁ ማ ተቀደመ ሚን ዘንቢህ፣ ናይ ድሓለፈ ዘንቡ ረቢ ስብሓን ወተዓላ የቕፍረሉ ይብሉ ነቢይና ሙሓመድ ዓለይሂ ሰላቱ ወሰላም። ኢዘን እዚ እንታይ የረድኣና ማለት እዩ? ዘንቢ ናይ ዝሓለፈ ክንደይ ዘንብታት ኣለና። እሞ ብሰንኪ ስያም ስኒ ዘንብኻ ይቕፈረልካ? እወ ይቕፈረልካ። ኣልሓምዱሊላህ። ኢዘን እምበኣሪ ኣብ ወርሒ ረመዳን ክትበጽሕ እንከለኻ ከምዚ ኢልካ ጥዕና ረቢ ስብሓን ወተዓላ ሂቡካ ክትጸውም እንከለኻ እዚ ዓብይ ደረጃ ዓብይ ፈድሊ ማለት እዩ። ወሊዛሊክ ነቢ ዓለይሂ ሰላቱ ወሰላም ብዝያዳ እውን ኣብቲ መጃልስ ናይ ሻህር ረመዳን ዝብል ናይ ሼክ እብን ዑሰይሚን ምስ ኣተና ኣብቲ ትሕዝቶ ዝያዳ ክበርሃልናን ክግለጸልናን እዩ። እንታይ ይብሉ ነቢና ሙሓመድ ዓለይሂ ሰላቱ ወሰላም? ወሊላሂ ዑተቃ ሚነ ናር ኢሎም። ወዛሊካ ኩሉ ለይላ። ኣላሁ ኣክበር። ኩሉ ለይቲ፣ ነፍሰ ወከፍ ለይቲ ረቢ ስብሓን ወተዓላ ነጻ ዝብሎም ካብ ሓዊ ጀሃነም ኣለዉ። ካብ ሓዊ ጀሃነም ነጻ እንተ ደኣ ተባሂልካ ናይ ኣዱንያ ኩሉ ሽግራትን ጸገማትን ሓላፋይን ተራፋይን እዩ። ካብ ሓዊ ጀሃነም ነጻ ክትበሃል፣ ጀና ኢኻ ሰፈርካ ክትበሃል፣ እዚ ዓብይ ኒዕማ፣ ዓብይ ፈድሊ ማለት እዩ። እዘን ኣለዉ ሰባት ኩሉ ለይቲ እዚ ረቢ ስብሓን ወተዓላ ነጻ ዝብሎም ካብ ሓዊ ጀሃነም ኢሎም። ነስኣሉ ላህ ዓዘ ወጀል ብመኒ ወከረሚ ኣን የጅዓለና ሚንሁም፣ ካብቶም ነጻ ዝበሃሉ ክትከውን ከለኻ እዚ ዓብይ ኒዕማ እዩ። ስለዚ ጸዋማይ ያ ረብ ካብቶም ዑተቃ ዝኾኑ ካብ ሓዊ ጀሃነም ንዓይን ንቤተሰበይን ንኣሕዋተይን ኣስላምን ካብዚ ሓዊ ጀሃነም ከልክለና ያ ረብ ዑተቃ ግበረና ኢልካ ኣብዚ ወርሒ እዚ እውን ክትልምን ኣለካ ማለት እዩ። ጸዋማይ እንተኾይኑ ድማ ዓብይ ዕድል ኣሎ ኣብዚ መዝገብ እዚ ንኽምዝገብ ማለት እዩ። ወዛሊካ ኩሉ ለይላ ኢሎም፣ ኩሉ ነፍሰ ወከፍ ለይቲ እዝኒ ነጻ ዝበሃሉ ኣለዉ ይብሉ ነቢይና ሙሓመድ ዓለይሂ ሰላቱ ወሰላም። እዘን ስያም ዓብይ ደረጃ ዓብይ ብልጫ ዘለዎ እዩ። እንተ ደኣ ከምኡ ኮይኑ ድማ ኩሉ ማለት ንዲንካ ዘዘናግዕ ዝኾነ፣ ካብ ስያምካ ዘጉድል ዝኾነ፣ ንኣጅርኻ ዘጉድል ዝኾነ ካብኡ ክትርሕቕ ኣለካ። ምኽንያቱ እዛ ዱንያ እዚኣ ዘለናያ ዝተወሰነት ግዜ እያ፣ ቁሩብ ሰዓታት እያ ዘላ ማለት እዩ። ቁሩብ ዝተወሰነ እያ። ኣዱንያ ሳዓ ማለት ውስንቲ እያ። ነዊሕ ዓመታት፣ ወላ 60 ዓመት ትጸንሒ፣ ወላ 70 ዓመት ትጸንሒ፣ 100 ዓመት ትጸንሒ፣ መጨረሽኡ ኻላስ ናብ ኣኼራ ክትሰጋገር ኢኻ። እንድሕር ደኣ ከምኡ ኮይኑ፣ ናይ ኣዱንያ ዘዘናግዕ ገዲፍካ፣ ኣብዚ ወርሒ እዚ ክመጽእ እንከሎ፣ ኩሉ ነገር ገዲፍካ፣ ኢቕባል ናብ ቁርኣን፣ ናብ ኼር፣ ናብ ኣምር ቢልማዕሩፍ ወናሂ ዓን ሙንከር፣ ናብቲ ረቢ ዝፈትዎ ናብኡ ክንጓየ እዩ ዘለና ማለት እዩ። ወሊዛሊክ ኣላሁ ስብሓነሁ ወተዓላ ኣብ ሱረት ልጁምዓ እንታይ ኢሉ? ቁል ማ ዒንደ ላሂ ኸይሩን ሚነ ላህዊ ወሚነ ትጃራ ወላሁ ኸይሩ ራዚቂን። ኩሉ እቲ ናይ ኣዱንያ ዘዘናግዕ ዝኾነ ኩሉ እዚ ካብኡ ዝበለጸ እቲ ረቢ ስብሓነሁ ወተዓላ ኣዳልይዎ ዘሎ ንሙእሚኒን፣ ነቶም ጸወምቲ ዝኾኑ፣ ነቶም ኣብ መንገዲ ዝነበሩ ንሱ ይበልጽ። እዚ ናይ ኣዱንያ ንቁሩብ ትለይ ንቁሩብ ግዜ መዘናግዒ እዩ ደኣ እምበሪ ማለት ነባሪ ኣይኮነን። ወሊዛሊክ ኣላሁ ዓዘ ወጀል ኣብ ሱረት ልዓንከቡት መበል 64 ኣያ እንታይ ኢሉ? ወማ ሃዚሂ ልሓያቱ ዱንያ ኢላ ላህውን ወለዕብ ወኢነ ዳረ ልኣኺረተ ለሂየ ልሓየዋን። እዛ ዱንያ እዚኣ ናይ ግዜኡ መዘናግዒ ደኣ እምበሪ ነቲ ረቢ ስብሓነ ወተዓላ ዝፈጠረካ ዓላማ ካብኡ ክትዝንግዕ የብልካን። ኣብኡ ኢኻ ክትከውን ደለካ። እቲ ሓያት ህይወት፣ ናይ ብሓቂ ህይወት ዝበሃል እዚ ናይ ኣዱንያ ኣይኮነን። እዚ እቲ ሓየዋን ዝበሃል ወኢነ ዳረ ልኣኺራ ለሂየ ልሓየዋን ኢሉ። ኣልሓየዋን ማለት እንታይ ማለት እዩ? ኣልሓያቱ ዳኢማ ኣልሙስተሚራ ኣለቲ ላ ዘዋለ ለሃ ወላ እንቅዳእ ማለት ዘየቋርጽ ዝኾነ ጥዑም ናብራ፣ እፎይታ ዘለዎ፣ ቅሳነት ዘለዎ ኣበይ እዩ ዘሎ እንተ ኢልካ፣ ኣብ ናይ ኣኼራ እዩ ማለት እዩ። ኩሉ ናይ ኣዱንያ ኒዕማታት ሙነቂሳት ኣለዎ፣ ጉድለት ኣለዎ። ወላ እኮ እቲ ዝለዓለ ጠበቃ፣ እቲ ዝለዓለ ክፍሊ ናይ ኒዕማታት እንተ ደኣ በጺሕካ፣ ጉድለት ዘለዎ እዩ ናይ ኣዱንያ። ጉድለት ዘይብሉ ሓያት፣ ለህየል ሓየዋን ዝበሎ ሓያት ሰዓዳ ዘለዎ፣ ጉድለት ዘይብሉ፣ ሙስተዲመቱን ሊል ሓያት ኣበይ እዩ ዘሎ እንተ ደኣ ኢልካ፣ ኣብ ናይ ኣኼራ እዩ ዘሎ። እሞ እንተ ደኣ ከምኡ ኮይኑ፣ እዚ ወርሒ እዚ ክመጽእ እንከሎ፣ ሻህር ስያም፣ ኣወለን ብፈራሕ፣ ብሓጎስ ክትቅበሎ ኣለካ ማለት እዩ። የፍራሕ ኣልሙእሚን ብቁዱሚ ሻህር ረመዳን። እዚ ሓጎስ እዚ ንገዛእ ርእሱ ዓላማት ናይ ኢማን እዩ። ምኽንያቱ ንኼር ንኽትሰርሕ ድሌት ኣለካ ማለት እዩ። ወርሒ ወጽያ ዶ፣ ሂላል ናይ ወርሒ ረመዳን ተራእያ ዶ ኣይተራእየትን ኢልካ ክትከታተልን ጽንጽንታ ክትገብርን፣ እንታይ ኢሎም፣ እንታይ ተባሂሉ ክትብል፣ እዚ ንገዛእ ርእሱ ምልክት ናይ ኢማን እዩ። ወሊዛሊክ እቶም ቀዳሞት ዝነበሩ ሰለፉነ ሳልሕ፣ እቶም ዓበይቲ መራሕቲ ናይ ሃይማኖት ከይተረፉ፣ እቶም ቁዳት ምስቶም ሸባብ ኮይኖም ይወጹ ነይሮም፣ ኣብ በረኻ ኮይኖም ነታ ወርሒ የማዕድዉ፣ ወጽያ ዶ ኣይወጸትን ይብሉ ማለት እዮም። እዚ እቲ ኣስላማይ ክኾኖ ዘለዎ፣ ክሕጎስ ኣለዎ ብረመዳን። ከምኡ ድማ ተዘውድ ብልዕልሚ ናፍዕ፣ ዕልሚ ንረመዳን ዝጠቕመካ፣ ነቲ ናይ ሰላትካ ዝጠቕመካ፣ ብዕባዳ ዝምልከት ኩሉ ብዕልሚ ክሰርሕ ኣለካ። ዕልሚ ሓደ ስራሕ ቅድሚ ምስራሕካ መጀመርያ እንታይ እዩ ክቕድም ዘለዎ ማለት እዩ? ዕልሚ ማለት እዩ። ዳሕራይ እቲ ተግባር ዝመጽእ። ወሊዛሊክ ኣብዚ ስያም እዚ ድማ ብዙሕ ስራሓት እዩ ዘለና። ስያም ኣለና። ነዚ ስያም እዚ ዘጉድል እንታይ ኣሎ? ወይ ንስያምካ ዘበላሽው እንታይ እዩ? ንኽትፈልጥ ናይ ግድን ይኾነካ። ከምኡ ድማ ቅያም፣ ሰላት ልቅያም ኣለና፣ ሰላት ተራዊሕ ኣለና ማለት እዩ። እዚ ሰላት ተራዊሕ ኣሕካም ናቱ ዝኸኣለ ኣሎ። እንታይ እዩ ኣብ ረመዳን እቲ ኣሕካም ናይ ሰላት ተራዊሕ? ከመይ ኢልካ ትሰግድ? ኣብ መንጎ ማለት እንዳሰገድካ ከለኻ ክተዕርፍ ኣለካ ዶኒ? ወይ ድማ ክንደይ ረክዓ ኢኻ ትሰግድ? ኣብ ነቢይና ሙሓመድ ዓለይሂ ሰላቱ ወሰላም ኣሰጋግዶም ኣብ ሰላት ናይ ቅያም ከመይ ነይሩ ኢልካ ክትፍቃህን ክትፈልጥን፣ እዚ ሓደ ካብቲ ግዴታኻ እዩ ማለት እዩ። ምኽንያቱ ክትትግብሮ ስለ ዝኾንካ ማለት እዩ። መብዛሕትኡ ሰብ ዘካት ናቱ ኣበይ፣ ኣብ ምንታይ የውጽእ? ኣጅርና ክበዝሓልና ኢሉ ኣብ ረመዳን እዩ ደውጽእ። እምበኣሪ ናይ ዘካት ክትፈልጥ ኣለካ። መዓሰ እዩ ዓመቱ ኣኺሉ ደሎ? ክንደይ እየ ከ ደውጽኣለን? ካብዚኤን ከ ክንደይ እየ ድወጸን ኢልካ ፍቅህ ናይ ዘካት እውን ክትወስድ ሓደ ካብቲ ኣስላማይ ክኾኖ ዘለዎ ኣብ ረመዳን እዩ ማለት እዩ። ከምኡ ኣብ ረመዳን እዕቲካፍ ኣለና። ብፍላይ ኣብቲ ዓሽር ኣልኣዋኽር እዕቲካፍ ኣሎ። እዚ እዕቲካፍ እዚ እንታይ እዩ ሕኩም ናቱ? ከመይ ከ ክትገብር ኣለካ? ኣሕካም ናይ እዕቲካፍ ከ እንታይ እዩ? ክትፈልጥ ኣለካ። መብዛሕትኡ ሰብ እውን ኣብ ረመዳን ክኸውን ከሎ ዑምራ ይኸይድ እዩ። ብፍላይ ኣብ ዓዲ ዓረብ ዝቕመጡ፣ ከምኡ እውን ካብ ዝተፈላለየ ቦታታት ዑምራ ኣብ ረመዳን ትገብሮ ብሉጽ ስለ ዝኾነ፣ ፍሉይ ኣጅሪ ስለ ዘለዎ ብዙሕ ሰብ እዩ ዝገብር ማለት እዩ። እሞ ኣሕካም ናይ ዑምራ ኸ ከመይ ይመስል? እንታይ እዩ እቲ ኣሕካም ናይ ዑምራ እውን ንኽንፈልጥ ድማ ሓላፍነት ኣለና ማለት እዩ። ከምኡ እውን ኣብ መጨረሻ ናይ ረመዳን ሰደቀትል ፍጥር ኣሎ ዝወጽእ። ሰደቀትል ፍጥር ንመን ይወሃብ? ክንደይ ኢኻ ከተውጽእ? መነ መን እዮም ከ ካብ ደቅኻን ካብ ስድራኻን ከተውጽኣሎም ዘለካ? ብዛዕባ እዚ ዝምልከት እውን ኣሕካም ክንፈልጥ እውን ይግብኣና። ወኢንሻኣላህ ድማ ኣብቲ ዝመጽእ ዘሎ ትምህርታት እውን ክንወስዶ ኢና። ከምኡ እውን መብዛሕትኡ ግዜ ናብ መስጊድ ንመላለስ ኢና። እዚ መሳጊድ እዚ፣ እዚ ብዩትላህ ዓዘ ወጀል እዚ ዓቢ ክብረት እዩ ዘለዎ። እዚ ብሉጽ ዝኾነ ቦታ እዩ። ረቢ ስብሓን ወተዓላ ዝፈትዎ ቦታ እዩ እዚ መሳጊድ እዚ። እምበኣረይ ከምኡ እንተ ደኣ ኮይኑ፣ ኣብዚ መሳጊድ እዚ ክትኣቱ ከለኻ ከመይ ኢልካ ክትመጽእ ኣለካ? እንታይ እዩ ዝፍቀድ፣ እንታይ እዩ ዘይፍቀድ እውን ክትፈልጥ ድማ ሓደ ካብቲ ኣስላማይ ክፍጽሞ ዘለዎ ጉዳይ ወይ ድማ ክመሃሮ ዘለዎ ጉዳይ ሓደ ንሱ እዩ ማለት እዩ። እምበኣር ኣብቲ ኣሕካም ናይ ስያም እንተ ደኣ ክንኣቱ እንተ ደኣ ኮይና፣ ብዛዕባ ኣሕካም ስያም ብዙሕ እዩ ክንፈልጦ ዝግብኣና። ሓደ ቀቅድሚ እቲ ረመዳን ምእታዉ፣ ኣብ ሻዕባን ጸኒሕካ ናብ ረመዳን ንክትኣቱ እንከለኻ፣ ቅድሚ ረመዳን ሓደ መዓልቲ ክልተ መዓልቲ ክተርፎ እንከሎ ንስያም ክትቀዳደም የብልካን ማለት እዩ። ወሊዛሊክ ገለ ገለ ሰባት ኣለዉ፣ እሕትያጥ እስከ ክንገብር ደሓን ሓደ መዓልቲ ተጾምና ቅድሚ ረመዳን እንተ ደኣ ኢሎም፣ እዚ ኣብቲ ክልኩል ዝኾነ ይወድቁ ኣለዉ ማለት እዮም። ምኽንያቱ ነቢይና ሙሓመድ ሰለላሁ ዐለይሂ ወሰለም ክንጸውም እንተ ደኣ ኮይንና፣ ነዛ ወርሒ እዚኣ ርኢና ክንጸውም፣ ከነፍጥር ከለና እውን ብኣኣ ከነፍጥር እንከለና፣ ዓቢ መሐበርታን ዓቢ፣ ማለት ኣሕካም ሙተዓልቕ ዝኾነ ብናይ ሂላል ኣለና ማለት እዩ። ወሊዛሊክ ነቢዩና ሙሓመድ ዓለይሂ ሰላቱ ወሰላም እንታይ ኢሎም? ነዛ ወርሒ እዚኣ ርኢኹም ጽሙ ኢኹም ኢሎም። ፈኢን ጉመ ዓለይኩም፣ እንተ ደኣ ደበና ድዩ ኮይኑ፣ ንፋስ ድዩ ኮይኑ፣ ወይ ዝኾነ ነገር መጺኡ ድማ እንተ ደኣ ከልኪሉካ ክትሪኣ እንተ ደኣ ዘይክኢልካ ድማ፣ ፈኣክሚሉ ልዕዳ፣ ወርሒ ካብ 30 መዓልቲ ንላዕሊ ኣይሓልፍን እዩ። 30 መዓልቲ ሻዕባን ጌርካ እታ ትመጽእ ደላ ሸዋል ኮይና፣ ረመዳን ኮይና ድማ ትጸውም ማለት እዩ። ኢዘን ንሕና ሙስሊሚን ኣልሓምድሊላህ፣ ፍሉይ ዝኾነ ቃዒዳ ኣለና ወይ ድማ መሐበሪ ኣለና ማለት እዩ። እንታይ እዚ መሐበሪ እዚ እንተ ደኣ ኢልካ፣ ኣብ ዝኾነ ይኹን ግዜን ኣብ ዝኾነ ይኹን ቦታን እንታይ ኣለና እንተ ደኣ ኢልካ፣ እዛ ወርሒ እዚኣ መሐበሪት እያ ማለት እዩ። ኣላሁ ዓዘ ወጀል መሐበሪት ገይሩልና። ወሊዛሊከ ነቢ ዓለይሂ ሰላቱ ወሰላም እንታይ ኢሎም? ሱሙ ሊሩእየትሂ ወኣፍጢሩ ሊሩእየትሂ ኢሎም። ነዛ ወርሒ እዚኣ፣ ነዛ ጾም እዚኣ፣ ነዛ ሂላል እዚኣ ንዓኣ ርኢኹም ኣፍጥሩ፣ ጹሙ ኢኹም፣ ንዓኣ ርኢኹም ድማ ኣፍጥሩ ኢኹም ኢሎም። ኢዘን እቲ ኣሕካም ብምንታይ ዝተተሓዘ ኣሎ ማለት እዩ? ምስዛ ናይ ወርሒ እዚኣ ዝተተሓዘ ኣሎ ማለት እዩ። ግልጺ ዝኾነ ነገር ኣብ ሸሪዓና ኣለና ማለት እዩ። ወሊዛሊክ እዛ ወርሒ እዚኣ ክንሪኣ ከለና ብኣ መሐበሪት ደኣ እምበሪ ንዓኣ ዒባዳ ንገብረላ፣ ብኣኣ ወይ ዝኾነ ኣምልኾት ወይ ዝኾነ ዒባዳ ንገብረላ ነገር የብልናን። ኣላሁ ስብሓነሁ ወተዓላ እውን ኣብ ሱረት ፉሲለት መበል 37 ኣያ እንታይ ኢሉ? ላ ተስጁዱ ሊሸምሲ ወላ ሊልቀመር ወስጁዱ ሊላሂ ለዚ ኸለቀሁን። ኣላሁ ስብሓነሁ ወተዓላ እዩ ፈጣሪ ናይ ሰማያት፣ ፈጣሪ ንፀሓይ ዝፈጠረ፣ ንወርሒ ዝፈጠረ፣ ንከዋኽብቲ ዝፈጠረ ኣላሁ ስብሓነሁ ወተዓላ እዩ። ኢዘን ንፀሓይን ንወርሕን ኣይትስገዱ፣ ክትሰግዱ እንተ ደኣ ኮይንኩም፣ ዒባዳ እንተ ደኣ ክትገብሩ ኮይንኩም፣ ነቲ ንዐን ዝፈጠረ፣ ነቲ ንዐን ዝኸለቀ ንዑ ክትገዝኡ ኢኹም ይብል ረቡና ዓዘ ወጀል። ኢዘን እዚኣተን እንታይ እየን እንተተባሂሉ መሐበሪ እዩ ማለት እዩ። ከምዚ ከዋኽብቲ ኣብ ሰማይ ዘለዋ መሐበሪ ናይ ደቂ ሰባት እየን ማለት እዩ። ናይ ሰሜን በየን ኣሎ፣ ናይ ምስራቕ በየን ኣሎ፣ መንገድኻ ትሕበረሉ፣ ከምኡ እውን ርጁመን ሊሸያጢን። እዚ ደኣ እምበሪ ካሊእ ነገር ምስኡ ዝተተሓሓዘ ኣምልኾት ወይ ድማ ዒባዳ ዝፍጸም ነገር የለን ማለት እዩ። ላኪን ኣልሓምድሊላህ ሸሪዓ ናትና ዋድሕ ኮይኑልና ማለት እዩ። ግልጺ ዝኾነ ነፍጥረሉ ብሓንሳብ፣ ንጾመሉ ብሓንሳብ ሓደ መሐበሪ ፍሉይ ዝኾነ ተገይሩልና ማለት እዩ። እምበኣረይ ከምኡ እንተ ደኣ ኮይኑ ቅድሚ ረመዳን ሓደ መዓልቲ ክልተ መዓልቲ ክትጸውም የብልካን ማለት እዩ። ኢላ ሓደ ሰብ እንተ ደኣ ድጾሞ ነገር እንተ ደኣ ነይርዎ ኮይኑ፣ ሰኑን ሓሙስን እንተ ደኣ ይጸውም ነይሩ ኮይኑ፣ ኣጋጣሚ ሰኑ መጺኣ ኣላ ክጸውም እንተ ደኣ ኮይኑ፣ እንተዘይኮይኑ ካሊእ ንእሕትያጠን ኢሉ ቅድሚ ረመዳን፣ ቅድሚ ሓደ መዓልቲ፣ ቅድሚ ክልተ መዓልቲ ክጸውም የብሉን ማለት እዩ። ብፍላይ ኣብታ ተጠራጥር መዓልቲ ክትጸውም የብልካን ማለት እዩ። ወሊዛሊክ፣ እንተ ደኣ ሓደ ሰብ ኣብዛ ተጠራጥረላ መዓልቲ ጸይሙ፣ ፈቀድ ዓሳ ኣበል ቃስም ይብል ሰሓቢ ረዲየላሁ ዓንሁ። እዚ እውን ሕክሙሁ መርፉዕ ይብሉ ዑለማእ ማለት እዩ። ማለት፣ ትጠራጠረላ መዓልቲ እንተ ደኣ ኣላ ኮይና፣ ረመዳን ድያ ሎም መዓልቲ ኣይኮነትን ኣብ ዝበሃለሉ ግዜ፣ ኣብዚ መዓልቲ እዚ ክትጸውም የብልካን። እንታይ ደኣ እታ ወርሒ እቲኣ ክንጽበያ ኣለና ማለት እዩ፣ ክንሪኣ ኣለና ማለት እዩ። ንሳ ምስ ወጸት ሽዑ ኢና ንጸውም ማለት እዩ። ንሳ እንድሕር ዘይወጺኣ ድማ ወይ ድማ እንተ ደኣ ደበና ኮይኑ ከልኪሉካ ኣሎ ድማ 30 ሸዋል መሊእካ ማለት እዩ፣ ሓደ ድማ ረመዳን ንብል ማለት እዩ። ኢዘን ኣልሓምዱሊላህ ኣብ ሸሪዓና ፍሉይ ዝኾነ መብርሂ ወይ ድማ ፍሉይ ዝኾነ ናይ ዒባዳና ኩላትና ተጠርኒፍና ብሓንሳብ ንጾመሉ፣ ብሓንሳብ ነፍጥረሉ ኣብ ሓደ ዓዲ ዘለና ረቢ ስብሓን ወተዓላ ሸሪዓና ብኸምዚ ገይሩ፣ ማለት ግልጺ ዝኾነ ዘየጠራጥር ዝኾነ ከምኡ ድማ ኩላትና ንሕበረሉ ገይሩልና ማለት እዩ ረቡና ዓዘ ወጀል። ስለዚ እምበኣረይ እዚ ረመዳን እዚ ክንበጽሕ እንከለና፣ ኣብኡ ክንኣቱ እንከለና ሕጉሳት ኢና ክንከውን ዘለና። ከምኡ ድማ እቲ ኣሕካም ናቱ እውን ብዝያዳ እናፈለጥናዮ ክንከይድ እዩ ዘለና ማለት እዩ። ረመዳን፣ ስያም ናይ ረመዳን ማለት ፈርዲ እዩ፣ ዋጅብ እዩ። ወሊዛሊክ ኣላሁ ዓዘ ወጀል እንታይ ኢሉ? ያ ኣዩሃ ለዚነ ኣመኑ ኩቲበ ዓለይኩም ስያሙ ከማ ኩቲበ ዓለ ለዚነ ሚን ቀብሊኩም ለዓለኩም ተተቁን። ሕጂ ኩቲባ ክብል ከሎ ፉሪዳ ማለት እዩ፣ ፈርዲ ኮይኑ ማለት እዩ። ወሂያ መሓሉ ኢትፋቅ በይነ ልዑለማእ ላ ኺላፈ በይነሁም ፊ ውጁብሂ። ስያም ረመዳን ስኒ ወላሂ ዋጅብ ኣይኮነን ሱና እዩ ዝብል ኣብ ዑለማ የለን። ኩሎም ኡማ እንታይ ዋጅብ ምዃኑ ዝተሰማምዕሉ እዩ ማለት እዩ። በል ገለ ዑለማ ኣለዉ ረመዳን ኣትዩ ረመዳን ደይጸውም እንተ ደኣ ኮይኑ ሓደ እስላማይ ተባሂሉ እዚ ኣስላማይ ይበሃልን እዩ፣ በል ከፊሩ እዩ ዝብሉ እውን ኣለዉ ማለት እዩ። ምኽንያቱ ረመዳን ክብረት ናቱ ዓዚም እዩ፣ ዓቢ እዩ ማለት እዩ። ኢዘን እምበኣረይ ስያም ረመዳን ናቱ ዋጅብ ምዃኑ ዘጠራጥር ኣይኮነን ማለት እዩ። እንተ ደኣ ዋጅብ ኮይኑ ፈርዲ ኮይኑ ድማ ነዚ ፈርዲ እዚ ክንፈልጦን ኣሕካሙ ክንርድኦን ንኹላትና ግዴታና ይኾነና ማለት እዩ። ኢንሻኣላህ ኣብ ካሊእ ትሕዝቶ ክሳብ ንራኸብ ኣስተውዲዑኩም ላህ ወሰለ ላሁ ወሰለመ ዓላ ነቢይና ሙሐመድ ወዓላ ኣሊሂ ወሰሓበቲሂ ኣጅማዒን። ወሰላሙ ዓለይኩም ወራሕመቱላሂ ወበረካቱ። رمضان يا رمضان، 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 أهلا بك رمضان.